أزي دمسكم دمس سلفنا هدا إرترايو وانا دوابو سمري وانا دوابو سهدي وانا دوابو أول موسى أبسمرا ما كنت برعاد أول موسى أنا كتل سبلت تبعاد أول موسى بيت موس لنا وتعاد أول موسى شبيت وانا جقال العاد شبيت وانا يحوات العاد شبيت وانا جقال العاد شبيت وانا يحوات العاد. سلام كمل لكم زخبركم سمعتنا ازي دمت سلفنا هدا إرترايو دلوم حموس 13 أبريل 2019 زلونا مدبات كلاليكم فلما سمناوي نتفتا زينا ايو كغرب لكم كتيلو حفشاوي بروتيكاوي مدب رأي سلفنا هدا إرترا قدام يزوريا دحري سالسا قباعي زوي سند ودب نبخهم كغربيو أمونغو طعم زيما أكال انقلتنا ايو زخبركم سمعتنا نتكتاتلونا بخبر عند عدمنا ناب فلما يمدبنا كسغاغركم. بريزيدنت السودان بتقاوم حزبنا تهدروا حيلن كاب سلطانو تاليو لثلاث عامات من السودان زمرح بريزيدنت السودان عمر حسن البشر نحيا الأوارح انصارو كايد بزيت أنحى حزبه ونعبي بحاجة السراوي تهاجر كاب سلطانو تاليو البريزيدنت بعصرت حد ميازي خب سلطان بحرم إلايو مغتلون منيستر مكل غالة هاجرن جنرال عواد إبن عواف جزيا وتهدروا مرحة هاجر كوين اللام جنرال إنبو عواف أبيز حلف ورحي أبيز تخيدنا يكابين منيسترات ناي سلطان مكيارو اتي أبرز تزنبورو ناي منيستر مكل غال صفحي مغتل البريزيدنت سودان كوينو تشيمو الجنرال مخلط عامت بمسجاجر وتهدروا منجستي نتهاجر كم زمرحون تفليت اللام بريزيدنت بشير نبزي تفلت أبوتات وسيدو كم أسر تتحيز خمس الله زملكوت تصابات تهاجر ناي سلسة ورحين يهوتصوان تأوج خمس الله عمل كيتام حزب السودان بريزيدنت بشير كاب سلطان نقلايو حقوسي قالت سكوانت الله نتبنايك أربان ومن مسارح تزنبر جنرال إنبو عوف توسيدو زلو سقومتات تقاومو يقتل اللهم سنكلان كينات تغادلتي إرترا استهان تسألهم أبايتي ومنات أقلقلت هقداف معدالو زحدر اللهم قطعه يقالتهم أبو كانيو كان معسكرات نزركو بسنكلان كينات تغادلتي إرترا نعاءتهم استهان أبايتي ومنات أقلقلت هقداف معدالو زحدر اللهم قطعه بمرات يقالت خمزالو من شتات ريدي إرنا حبيرم توم سنكلان كينات قطعتاتهم بمرات زقالتو زلو أبي زكايت زلو سميناراتين كالأخيباتاتن يوم أبكبابي إنستيتود مدلاو منهرانين أنسون كلهم كنا تجارل تستهان أبايتي نؤمنات نزملكتهم جديفو نزملكتهم كمستعدله أبوانه بريدي إرنا تقاليحيهم منجست أقدمون سون كلهم كنا تجارلتي جزاوت تخسر حلهم تمباتيعو بريزيدنت إسياسن منيستر عين سبعة ودحناتن زنابرت عسكروا من قريسن أبسترخ بلو دوم تصنبل إن نسرتكوا أنت تنبرلو تتنفس وكفو كل تمدك أسي حد سالون كشنا مسينا كبابي عزومن أبايتي ببيت صحفة بريزيدنت وهابن نزت بهلو أمنات أقل قلتنايت سرعاتي وتعاديلهم نزل سنكلان تبهيلو استهان صعبايت تراكبو مزلو أقل تهدف بصحت أما بغازيت أمنيات سنة غبن تيكنيك السرح أبالات منيستر زينان بهلاو قديات هقدفن يوم قال خابعتهم نزعب مايتنا يسركب أبايت تراكبو مزلو أمنات أقل تهدف مستمك أنين كالإن سنكلان زي متشو معسكرات تعقيبهم تقارلت بمن متصار نايمين برا أبايت تسأقن زي نورا مخونم تثبت حن حبريتا يتأكس نعسران شوعتن عمتات تسأقن من برا أبايت زيقاتات كالب زي كالي منغست إرترا نسابت سلطاناتو عزيز سراويتين ساعتتان كالعط أمونات أقل قلتون ترهز بزنبرا أبايت بمنزعون كم زوراسهم يفلات ترهز بزنبرا زنبرا أبايت بمنزعون كم زوراسهم يفلات برأس زياب وطأ هجرات زركبو دقفتنا يتسرعات ببوندن كان كسرح اللون كنا 10 عامتات ازداتو اللون نبصعا كساب زوانزي ايت تكبران اتمنجستينات بالنسراتون نوانينات هزبي كوخاون سنوارو قداي مريتن منباري أبايتن كان بوليتيكاو مسارحي تقامون خامزالو زتاكاس إيرترا أبزكا زلو سمينارات هزبي بزعبا مصحاب سراويت إيطوبيا كاباد من محنص أطلوباتن كي حاتتي نقرالهم أب إيرترا بدرجو أبزكا زلو نايزنتن قوسقوسن سمينارات هزبي بزعبا مصحاب سراويت إيطوبيا كاباد من محنص أطلوباتن بزملكات كي حاتتي نقرالهم
ምንጭታት ሬድዮ ኤረና ኣብዝልኹ ሓበሬታ ነቲ ሰሚናራት ዝመርሑ ዘለዉ ካድራት ግደፍ ብዛዕባ ምስሓብ ሰራዊት ኢትዮጵያን ሕንፃፅ ዶባትን መንግስቲ ይከታተሎ ስለ ዘሎ ኣብዛ ኣኼባታት ምሕታታይ ኣየድልን ይኽብሉ ኣቐዲሞም የጠንቅዎም ከም ዘለዉ ኣመልኪቶም እቶም ካድራት ወያነ ሕጁን ነዛ ኣብ ኤርትራን ኢትዮጵያን ተረኺቡ ዘሎ ሰላምን ምዝራብ ይሰርሕ ኣሎ ኤርትራ ብሕርሻን መግብን ልምዓትን ርእሳ ንምኽኣል ቀሪባ ኣላ ንነዊሕ ዓመታት ኣብ ሰራዊት ነፀንሑን ኣባይቲ ክስርሓሎም እዩ ባፅዕን ዓሰብን ብደረጃ ዓለም ኣገልግሎት ዝህባ ምዕቡላት ወደባት ክኾና እየን ብምባል ዝኣመሰለን እዘነተን ጎስጓስን እዮም ዘቕርቡ ዘለዉ እንተኾነ ዝበዝሐ ካብቲ ብህዝቢ ዝቐርብ ዘሎ ሕቶታት ከቢድ መስዋዕቲ ዝኸፈልናሉ ጉዳይ ምሕንፃፅ ዶብን ምስሓብ ሰራዊት ኢትዮጵያ ካብ ባድመን መዓስ ዝትግበር እዚ እንተዘይተተግቢሩ ውሕስነት ሰላም የሎን ኢትዮጵያ ትምስርቶ ዘላ ሓይሊ ባሕሪ ኣበይ ክቐውም ምስ ኤርትራ እንታይ ውዕላት ያፈሪማ ወያነ ተሰዒሩ እዩ ጌም ኦቨር ኮይኑ ተባሂሉ ከብቅዕ ሕጂኻ ከመይ ገይሩ ስግኣት ሰላም ኤርትራን ኢትዮጵያን ይኸውን ዝብል ይርከቦም ነቲ ሰሚናራት ዝመርሑ ካድራት ኣብ ዘዝኸድዎ ከባቢታት ተመሳሳሊ ሕቶታት ይለዓል ምስ ምህላው ድዮም ህዝቢ ብዛዕባ ምስሓብ ሰራዊት ኢትዮጵያ ካብ ባድመን ምሕንፃፅ ዶባትን ብዝምልከት ከይሓቱ ተቐዲሞም ዝሕብርዎ ዘሎም ገለ ካብቶም ካድራት ካብቲ ናይ ኣኼባ ኣዳራሽ ምህደም ዝኸውን ናይ ግዝኢ መልስታት እዮም ዝህቡ ዘለዉ ዝብሉ ነዚ ሓበሬታ ዝለኣኹ ምንጭታት ሬድዮ ኤረና ካልኦት ድማ ላዕለዋይ ኣካል መንግስቲ ኣብ ዝቐረበ መልሲ ክህብሉ እዩ ፕረዚደንት ኢሳያስ ምስ ኤርቲቪ ኣብ ዝገብሮ ቃለ መጠይቕ ሰፊሕ መልሲ ክህብ እዩ ወዘተ ክብሉ ጥራዮም ንናይ ህዝቢ ሕቶታት ዝሰግርዎ ዘለዉ ላዕለዎት ሰበስልጣን ኣዘዝ ሰራዊትን ካድራትን ህግደፍ ኣብ ውሽጢ ሃገር ንዝርከብ ህዝብን ኣብ ወፃኢ ሃገራት ንዝርከቡ ደገፍቲ ናይቲ ስርዓትን ፅዑቕ ዘመተን ጎስጓስን ኣብ ምክያድ ከም ዝርከቡ ይፍለጥ ጅቡቲ ንዱባይ ልዕሊ 380 ሚልዮን ዶላር ክትክሕስ ትሕተት ጅቡቲ ዲፒ ወርልድ ንዝተባህለ ናይ ዱባይ ውሃብ ኣገልግሎታት ወደብ 385 ሚልዮን ዶላር ክትክሕስ ኣብ ለንደን ዝመደበሩ ቤት ፍርዲ ወሲኖም እቲ ቤት ፍርዲ ኣብ ዝሓለፈ ሰሙን ኣብ ዝሃቡ ውሳነ ጅቡቲ ነቲ ምስ ዱባይ ዝኸተበቶ ውዕል ኣገልግሎታት ወደብ ብሃንደበት ድሕሪ ምስራዛ ንዝሰዓበ ክሳራታት ክትክሕስ እዩ በይኑ መንግስቲ ጅቡቲ ነቲ ምስ ውሃብ ኣገልግሎታት ወደብ ዲፒ ወርልድ ናይ ዱባይ ኣቐዲሙ ዝኸተመ ስምምዕ ወፍሪ ዝሰረዘሉ ምክንያት ዱባይ ነቲ ኣብ ኣገልግሎታት ምርጋፍን ምፅዓንን ኮንቴነራትን ዝነጥፍ ወደብ ዶራለት ትሕቲ ዓቕሚ ተስርሐላ ብዝብል እዩ እንተኾነ ዱባይ እቲ ውዕል ብሃንደበት ብምስራዙ ንዝሰዓበ ክሳራታት ክትክሕስ ንዘቕረበቶ ሕቶ መንግስቲ ጅቡቲ ስለዝነፀጎ ለንደን ናብ ዝርከብ ቤት ፍርዲ ከተቕርቦ ወሲና መንግስቲ ጅቡቲ ብወገኑ ነቲ ኣብ ለንደን ዝርከብ ቤት ፍርዲ ኣፍልጦ ከምዘይህብ ብምግላጽ ብዛዕባ ዝወሰነ ዝኾነ መግለጺ ኣይሃበሉን ወደብ ዱራለ ኣብ መንጎ ዱባይን መንግስቲ ጅቡቲን ኣብ 2006 ድሕሪ ዝተበጽሐ ናይ 30 ዓመት ስምምዕ ክራይ ዝተህንጸ ኮይኑ ኣብ 2009 ኣገልግሎት ጀሚሮም እንተኾነ መንግስቲ ጅቡቲ ካብ 2014 ንድሓር ዝተፈላለዩ ክስታት ብምምጻእ ነቲ ናይ 30 ዓመት ውዕል ሰሪዙ ኣብ 2018 ኣብ ትሕቲ ሙሉእ ዋንነቱ ኣእትይዎ ዝኽበርኩም ሰማዕትና ዜና ኣብዚ ፍጻመ ዝተረፉ መደባት ሓድገኩም ሰላም ሓፈሻዊ ፖለቲካዊ መደብ ራእይ ሰልፍናዳ ኤርትራም ቀዳማይ ዙርያም ድሕሪ ሳልሳይ ጉባኤም ትሕዝቶ ገጽ ሓደ መእተዊ ክልተን
رأي سلف نادا إرترام سلستم مسارتاوي متكلات سلفخم عم مصاي ديمقراطياوي إرترا انتاي يمثل حادم مأتوي سرعات قدف نهزب إرترا فتصم كم زحلن እኳዳ በአንጻሩ ህዝብና ጨፍልቆ ዝገዝእ ዘሎ ስርዓት ምዃኑን ኣብ ቁጠባዊ ይኹን ከምኡውን ማሕበራውን ሃይማኖታውን ናብርኦም ኣብ ዓዘቕቲ ኣእትዎ ዘሎ ኣርመናዊ ስርዓት ምዃኑ ንማንም ኤርትራዊ ብሩህ ኮይኑሎም ስርዓት ግደፍ ብደረጃ ሃገር ጥራይ ዘይኮነም ዕድመ ስልጣኑ ንምንዋሕ ቆላሕታ ህዝቢ ኤርትራ ንምድንጋር ምስ ጉራብቲ ሃገራት ውግን ባጻሕተረን ንዞናናን ብሓፈሹ ድማ ንማሕበረሰብ ዓለም ሰላምን ቅሳነትን ከይረክብ بحال السرح زلو حدقنيا سرعاتيهم كأندن قدامين علامات سلف نادا إرترام بعار نزيك أفلاء سرعات كابسلو محيخام عب إرترام ديمقراطياوي سرعات تخيلو سلام فتحي حدنة معلمة منقاسيهم نتي أب قدمي تسات يحزلو بالدوتات الممكات كعام ترنافيون حدنة عدليلهم كسرح متكاتا زيبلو انكو رواحيهم ህዝቢ ኤርትራም ሓድነቱ ዘደልድለሎም ነብስ ወከፍ ኤርትራዊ ዜጋ ዝተኻፈሎን ዝተቐበሎን ቅዋማዊ ሕጊ ምዝህሉ ጥራይ እዮም እዚ ፍትሓዊ ሕጊ እዚ ንሓድነትና ዋሕስ ጥራይ ዘይኮነስ ነቲ ድሕሪ ለውጢ ንደልዮ ዳግመ ህንፃ ጠጡሕ ባይታ ንምንጻፍ ሰላምን ቅሳነትን ኣብ መንጎ ሕብረተሰብ ኤርትራን ምትእማን ዝሕደርን መሰረታዊ ዓንዲ ኢልና ንኣምን ሰላምን ቅሳነትን ሰፊኖም مسال كل إرتراوي زيغا بزي فلالاي تحليهم عب حدحداوي مكبارن عب بزحنة معرنة زعمن حايلن حادنة زناقة ساقرن كتكون صنع النتنا يوم سرعات قدف نمئلاي مدرخاوي مساقاقر كوان تخونيم استراتيجيكاوي مدبنان زيادة ولا حتى انه بولن قدايقن نتا بسرعات قدف زبرست سأقادات هاقرن عقور حايل هزبن داغ ماي هياو نمقبار نفس وكف إرتراوي زيغا አስተዋጽኦ ዝገበሉ ባይታን ምፍጣር እዋናዊ ሕቶ ሰልፍ ናዳ ኤርትራ እዮም ሓደም ራእያም ሰልፍ ናዳ ኤርትራም ራእያ ማለት እንታይ ማለት እዩ ራእያም ወይ ስትራቴጂ ኣብ ቃልሲ ማለት ናይ ሰልፊ ዘበገስካዮ ዕላማም ብውሕስ መንገዲ ንምጽፋፍ ዘኽእል ብሳይንሳዊ ጥበብ ዝድስስ መንገዲ ቃልሲ ዝቕይስ ስነ ሓሳብ እዮም ራእያ ክንብልን ከለናም ንዕላማኻ ብኸመይን መዓስን ክትገጥም ከም ዘለካን ውጽኢት ቃልስኻ ድማም ዓወት ኮይኑ ክዛዘም ዝኽእል መንገዲ እዩ ስለዚ ስትራቴጂ ክንብል ከለናም ዓወት ናይ ቃልሲ ስራሕ ብኸመይ ከም ዝጅምር የነጽር ናይ ዝወፁ መደባት ስራሓት ብዓወት ንምዝዛም ኣብ ኩሉ መዳይ ግድላት ከትኩሎም ዝግባእ ሜላታት ውን ዘነጽር እዩ እዚ ድማም ኣብ ምንጻፍ ስትራቴጂ ንዝድለ ዓወታት ንምጭባጥ ዘድልዮም ረዋሒታት ርግፀኛ ብምዃን ክጭበጡ ዝኽእሉ ናይ ቁጠባ ዓቕሚ ሰብ ሞራላዊ ኩነታት ፖለቲካዊ ሸነኻት ትካላትን ካልኦት ብምውሃድ ኣብ ቃልሲ ንዕጥቂ ሰልፍኻን ዕላምኡን ንኽውዕሉ ከም ዘለዎም ምግባር እዩ ራእያም ሰልፍ ናዳ ኤርትራም ካብቲ እዋን ምልዓል ሰልፍ ናዳ ኤርትራም ክህልወና ኣለዎ ዝብል ዝነበረ ሓይሊ ኣብ 2004 እቲ ዝነበረ ጎስጓስ ተዓዊቱ በዚ ምኽንያት ድማም ኣብ ሙሉእ ዓለም ዘሎ ሕብረተሰብና መንነቱን ተርእኡን መሰሉን ክፍትሽ ጀመረ ብመንገዲ ቀጻሊ ውሽጣዊ ርክባት ኣብ ዝተፈላለዩ ማሕበራት ከም ሲቪክ ማሕበራት ተራድኦ ማሕበራት መጽናዕቲ ትካላት መስሪቱን ኣብ ምምስራቱን ይርከብ ስለዚ ሓፈሻዊ ራእያ ክነስፍር ከለና ኣብ ዙርያ እዚ ዕማማት ፈጻሚትን ሰልፍን ምስቲ ከባቢና ዘሎ ውሽጣውን ግዳማውን ብድሆታት ኣብ ግምት ዘተወኸውን ከሎም ከም መበገሲ ራእያታትና ግን እቶም ብቆንዶም ኣቐዲሞም ዝጨበጥናዮም ዓወታት ምርኩስ ጌርና ኣብ ኩሉ መዳያት ንምቕጻል ክሕጉዝና ምዃኖም ኣስምርናሎም ንርከብ ስለዚ ዝበዝሑ ራእያታትና ዘትኮርዎም ኣብ መጻኢ ዲሞክራሲያዊት ኤርትራ ኮይኑ ኣብ ግዜኡን ቦታውን ክምላስ ምዃኑ እምነትና ሙሉእ እዩ እቲ ራእይ ሰልፊ ናዳ ኤርትራ ኣብ መጻኢ ዲሞክራሲያዊት ኤርትራ እዚ ስዕብ ይኸውን ሓደም ምድላው ሰልፊ ናዳ ኤርትራ ንድሕሪ ውድቀት ስርዓት ግደፍ ክልተም ንቅድሚት እናረኣና ሕጂ እንታይ ንግበር ክልተ ነጥቢ ሓደም ምሕያል ህንፃ ስርዒትን ማሕበረሰብን ክልተ ነጥቢ ክልተም ምኹስኳስ መጻኢት መሪሕነታት ክልተ ነጥቢ ሰለስተም ኣብ ማሕበራዊ ንጥፈታት
2.4 ኣብ ቁጠባዊ መዳይ 2.5 ኣብ ዜናዊ መዳይ 2.6 ኣብ መጻኢ ዝምድናታትና 2.7 ኣብ መዳይ መናእሰያትን ደቂ ኣንስትዮን ቀዳማይ ምዕራፍ ምድላው ሰልፊ ናዳ ኤርትራን ድሕሪ ውድቀት ግበታዊ ስርዓት ግደፍ ነቲ ድሕሪ ውድቀት እዚ ግበታዊ ስርዓት እንበፅሖ ከፊላዊ ይኹን ብምሉእ ንውልቀ ሰባውን ውድባውን ትካላት ስነ ሓሰባዊ ምዕባለም ኣብ ውልቀ ሰብ ክረአዩ እዮም ከምኡውን ኣብ ትካላት ውድባትና ኣብ ኣእምሮ ኣባላቱን ዕግበትን ተስፋን ከስርጽ ክኽእል እዮም እዚ ከዓ ነቲ ኩሉ እቲ ዝስዕብ ዕላማታት ንምትግባር የቃልል ስለዚ መልእኽትና ዘትኮረሉ ኣብ መጀመሪ ይኹን ኣብ መወዳእቱ ድሕሪ ውድቀት እዚ ስርዓት እዚ ኮይኖም ኣብ ዝኾነ መጋባእያ ጉዳይ መንነት ማሕበረሰብ ጀበርቲ ንፈትሓሉ ከምኡውን ውልቃውን ሓበራውን መሰላት ዘረጋገፀሉ ጥራይ ዘይኮነስ ግደ ሕብረተሰብ ጀበርቲ ንድሕነት ሃገርን ህዝብን ካብ ምብትታን ናይ ዲሞክራሲያዊ ለውጢ ኣብ ምቅልጣፍ ናይ ሓዋሩ ሃገራዊ ሰላም ዓንድታቱ ኣብ ምቋም ንምስራት ይቃለስ እዛ ነጥቢ እዚኣን ቀንዲ ረዋሒት ኮይናን ንናይ ኩሉ ሰልፍን ብፍላይ ህዝቢ ጀበርቲ ናይ ሓሳብ ምስራጥ መድረኽ ትከውን እያ ከምኡውን ንኩሉ ኤርትራዊ ክትጸልዎ እያ ስለዚ እቲ ራእያ ሰልፊ ኣብ መጻኢ ዲሞክራሲያዊት ኤርትራ እዩ እብል እምንተ ብምቕማጥ እዚ ጉዳይ እዚ ቀንዲ ዕላማ ንህዝብን ፈተውትናን ብሃንቀውታት ጽበይዎ ሓበራዊ ረቋሒ ናይ ሰልፍና መጻኢ ዓብዪ ዕላማ ኮይኖም በዚ መሰረት ቀንዲ ኣትኩረናን ድሕሪ ገዛኢ ስርዓት ግደፍ ዝስዕብ መድረኽ እንታይ ክኸውን ኣለዎ ንዝብል ንምምላስ ዝዓለመ እዩ በዚ መሰረት ድማ ከም ሰልፊ ናዳ ኤርትራን ክልተ ሃገራውን ሃይማኖታውን ምርግጋጽ መሰል ዝቕመጥ ብሄራዊ ዛዕባና ኮይኖም ንሱ ንጉዳይ መነት ህዝቢ ጀበርቲ ውልቃውን ሓበራውን መሰላቶም ከምኡውን ነባሪ ዝኾነ ሰላም ንምርግጋጽ ሕብረተሰብ ጀበርቲ ጽበይዎም ግደ ዘነጽር እዮም ስለዚ ነቲ ክነተግብሮ ኢሉ ዝተመስረተ ፖለቲካዊ ጠለባት ኣነጺርካ ምቕማጥ ውሽጣውን ግዳማውን ተመዛዛኒ ዝኾነ ሓበሬታ ሚድያ ወፍሪ ምክያድን ካብኡ ሓሊፉ ድማ ብናይ ፈተውትናን ትርናገጽትን ከቃልሑሎም ዝኽእሉ መንገዲ ምፍጣር እዮም እቲ ኣገባብ ኣከናውንኡ ድማ ሓደ መንገዲ ኣፈኛ ሰልፊ ክልተን ብክፍሊ ዜና ሰልፊ ኩሉ ዓይነት መራኸቢ ብዙሓን ሰለስተን መግለጽታትን መርገጽታትን ብምዝርጋሕ ኣርባዕተን ምንቅስቓስ ስነ ሓሳብ ሓሙሽተን ዓበይቲ ናይ ዘተ መድረኽ ብምድላው ሽዱሽተን ኣብ ጉባኤታትን ሰሚናራትን ናይ ካልኦት ብምስታፍ መትከል ሰልፊ ናዳ ኤርትራን ድሕሪ ውድቀት ግበታዊ ስርዓት ግደፍ ሰልፊ ናዳ ኤርትራን ንውፅእ ህዝቢ ኤርትራ ብፍላይ ድማ ንህዝቢ ጀበርቲ ካብቲ ተሓይሩሉ ዘሎም መቑሕ ናይ ባርነትን ዓመፅን ወፅዓን ገባት ስርዓት ግደፍ ንህዝቢ ኤርትራን ብፍላይ ድማ ህዝቢ ጀበርቲ ኣብ ጎኑ ኣሰሊፉ ነቲ ብዓቕልን ብልዝብን ክፈትሖን ነዊሕ ግዜ ዝተቃለሰሉ ጉዳይ ንቃልሲ ምስ ተበገሰም ሒዝዎም ዝመጽ ሕቶታት ሃገራዊ ሃይማኖታውን ብሄራውን መሰል ንምርግጋጽ ብቃልሲ ኮይኖም እዚ ድማ ኣብ መድያት ፖለቲካዊ ማሕበራዊ ቁጠባዊ ኮይኖም ነዚኦም ብሰፊሕ ንምብራህን ናብ ህዝቢ ምቅላሕን ዝዓለመ ቃልሲ እዩ ነይሩዎም ነዚ ቃልሲ ዓወት ንምርጋጽን ንዝተረኽበ ዓወት ድማ ንምውሓስን ምዕቃብን ንነዊሕ ዝዓለመ ህዝባዊ ቃልሲ ድሕሪ ምዕዋቱ ኣብ ኤርትራ ንዝትከል ስርዓት ግደፍ ምስተኣልየም ኣብቲ ዝመጽእ ዲሞክራሲያዊ መንግስቲ ክሰርጾ ኣለዎም እንብሎም መትከላት ሰልፊ ናዳ ኤርትራን እዞም ዝስዕቡ እዮም ሓደ ነጥቢ ሓደ ንሉዓላውነት መሬት ብጀግነታዊ ሃገራዊ ተጋድሎ ዝሰረጸም ሃገራዊ ሉዓላውነት መሬትን ሓድነትን ህዝብን ንኣምን ሓደ ነጥቢ ክልተ ኣብ ጉዳይ እምነታት ጉዳይ እምነት ኣዝዩ ሰፊሕን ተነቃፍን ጉዳይ ስለ ዝኾነ ኣብ ትርጉምን ኣጠቃቕምኡን ኣቲኻም ከምዝን ከምትን ምባል ፖለቲካዊ ረብሓ ስለ ዘይህልዎም በቲ ሓደ በቲ ካልእ ኸ እምነታት ኣዝዮም ኣገደስቲ ባእታታትን ክብርታትን ሕብረተሰብን ህዝብታትን ስለ ዘንጸባርቑም ካብ ፖለቲካዊ ምትእትታው ነፃ ክኾኑ ይግባእ ኣብ ኤርትራ ክንዲ ዝበዝሕ ወይ ዓይነት እምነታት ኩሉ ይግባእ ኢልካ ፖለቲካዊ ውሳኔታት ምሕላፍ ረብሓ የብሉን እምነታት
ኣገደስን ተዓፈፍትን ናይ ብዙሕነት ባዕታ ስለ ዝኾኖም ብጥንቃቐ ክትሓዙ ይግባእ ሃይማኖታዊ ብዙሕነት ኣብ ኤርትራ ጥራይ ዘይኮነስ ኣብ ኩሉ ሃገራት ዓለም ዘሎም ወድዕነት እዮም ስለዝኾነ ኣብ ኤርትራ ክንዲ ዝበዝሐ ወይ ዓይነት ሃይማኖት ኩሉ ኢልካ ፖለቲካዊ ውሳነ ምሕላፍ ረብሓ ይብሉን ኣብ ኤርትራ ዝርከቡ ሕብረተሰባት እስላም ክርስቲያን ባህላዊ እምነታትን ሃይማኖት ዝኣምኑ ፓጋን ወዘተም ከም ዝኽተሉ ርዱእ እዩ እዘን ዓበይቲ እምነታት ከዓ ካብ ግዜ ናብ ግዜ እናተቃየራ ክመጻ ዝጸንሓ ነናተን ውሽጣዊ ዳይናሚካዊ ክውንነትን ወይ ፍልልያትን ብዙሕነታትን ዘለወን እየን እዚ ፍልልያትን ብዙሕነትን እዚታት ከዓ ምትፍናንን ግጭታትን ክሳብ ዘይስዓበም ሓቢርካ ናይ ምንባር መልክዕ እዩ ኢልና ንኣምን እዚ ድምፅኹም ድምፂ ሰልፊ ናዳ ኤርትራ እዮም ጻውዒት ሰልፊ ናዳ ኤርትራ መቃለ ሓርነት ካብ ማእከል ህዝብናን ሃገርናን የድሄና ኣሎ ንመቃለ ሓርነት ምላሽና ንህበሉን ንቁሉና ንረጋግፀሉን ግዜ ሕጂ እዩ ጻውዒት ሰልፊ ናዳ ኤርትራ دلائي فتحن حرنتاتن مالت أبقون هزبنا بهلاونان بقبراو قاسي مثل فتحن حرنتاتن دلونتنا بمرققات مدحنن تسفان هزبنان حقرنان كم زخونا مرققاتيو ጻውዒት ሰልፊ ናዳ ኤርትራ አፍትሐውን መትከላውን መስመር ቃልሲ ህዝቢ ሰልፊ ናዳ ኤርትራ ዓሲልናን ተወዲብናን ኣብዘለናዮን ብክንዲ ዝኽኣልናዮን ንሓርነትና ንውፈየሉ ግዜ ሕጂ እዩ ጻውዒት ሰልፊ ናዳ ኤርትራ ንሓርበኛታት ግዳያትን ስድራ ቤታትን ሰውራ ኣኽያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ ጻውዒት ሰልፊ ናዳ ኤርትራ ቃልስና ቃልሲ ህዝቢ እዩ ቃልስና ቃልሲ ውፅዓትን ፍትሓውን ዝኾነሉ ምኽንያት ፀረ ድርብ ወጥዓታት መምላስ ምርግጋፅ ምውሓስ ኩሎም ሰብኣውን ፖለቲካውን መሰላት ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ ጻውዒት ሰልፊ ናዳ ኤርትራ أركز كبراتن كبران سمعتنا نلوم حمس بلناهم تحستوتاتنا زوم استخاتاتلكم منكوينو نمكتتالكم عزينا نمسكن أبقى تصالي بخالة تحستغنا الرخبينا خساب شعو السلام